BlackRock announcing it. ኣብ ዜናታት ፋይናንስ ዕዳጋታት ስቶክ ማርኬት ቦንድስ ከምኡውን ሪል ስቴት ምስ እንምልከት ቀጻሊ ምስ ዜና ዝተሓሓዝ ስሙ ዝጥቀስ ንልዕሊ $11 ትሪልዮን ዝግመት ሃብቲ ዘመሓድር ትካል ኣሎ። እዚ ትካል እዚ BlackRock ተባሂሉ ይጽዋዕ። እዚ ትካል እዚ ብመን ተመስሪቱ መዓስ ኣበይ ከምኡውን ናይ ሕጂ ኣቃውምኡን ጽልዋ ኣብ ኢኮኖሚን ፖለቲካን ኣሜሪካ ከመይ ይመስል? ሰላም ዝኸበርኩም ተኸታተልቲ ነዛ ቻነል ከመይ ቀኒኹም? ናይ ሎም መደብና ኣብ ፋይናንስ ዘተኮረት ትሕዝቶ ሒዝናልኩም መፂና ኣለና። ነዛ ቻነል ሓደሽ እንድሕር ኮይንኩም ሳብስክራይብ ምግባር ቤተሰብ ኩኑ እንዳበልና ብሮኹም ክታል። BlackRock ኣብ 1988 ዝተመስረተ ኣብዚ ግዜ እዚ ላዕለዋይ ቤት ጽሕፈቱ ኣብ ኒውዮርክ ኣሜሪካ ኮይኑ ኣብ 30 ሃገራት ከባቢ 70 ዝኾን ቤት ጽሕፈት ዘለዎ ኣብ 100 ሃገራት ዓማዊል ዘፍረየ ልዕሊ 19,000 ሰራሕተኛታት ዘለዎ ዓቢ ናይ ፋይናንስ ትካል እዩ። እቲ ክንዲ ፍርቂ ዓመታዊ GDP ናይ ኣሜሪካ ዘመሓድር ትካል ኣብዚ ግዜ እዚ ጽልውኡ ኪንዮቲ ኣብ ዓውዲ ፋይናንስ ኣብ ማሕበራዊ ፖለቲካዊ ከምኡውን ኢንቫይሮንመንት ኤንድ ክላይሜት ዘስፋሕፍሕ ትካል እዩ። ኣብዚ ግዜ እዚ ብላሪ ፊንክ ዝበሃል ግለሰብ ዘመሓደር ዘሎ BlackRock ዝተፈላለየ ናይ ትካላትን ግለሰባትን ሃብቲ ኣብ ምምሕዳር ከምኡውን ኣብ ስቶክ ማርኬት ብዘውፍሮም ወፍርታት ነቲ ዕዳጋን ነቶም ነገርትን ጽልዋ ካብ ዝፈጠሩ ትካላት ሓደ እዩ። እቲ ኣብ 1988 ብሰለስተ ሰባት ዝተመስረተ ትካል ንላሪ ፊንክ ሓዊስካ ሮበርት ካፒቶ ከምኡውን ሱዛን ዋግነር ዝበሃሉ ውልቀ ሰባት ነዚ ትካል ኣብ ምምስራት ዓቢ ተራ ነይርዎ። ኣብቲ ግዜ እቲ ኣብ ትሕቲ ብላክስቶን ዝበሃል ዓቢ ናይ ፋይናንስ ጎብለል ተመሳሳሊ ኣገልግሎት ብምሃብ ዝፍለጥ ትካል ኣገልግሎቱ ዝጀመረ BlackRock ድሒሩ ግን ካብ ብላክስቶን ተፈልዩ ነብሱ ብዝኸኣለ ምሕደራ ዘለዎ ትካል ኮነ። ኣብ 1999 BlackRock ንመጀመርያ ግዜ ብኒውዮርክ ስቶክ ኤክስቼንጅ ኣቢሉ ሼር ክሸጥ ጀሚሩ። ንሓንቲ ሼር $14 ብምሻጥ ድማ ጉዕዞ ዕዳጋታት ስቶክ ሃይሉ ጀመሮ። ኣብቲ ዓመት እቲ 165 ቢልዮን ዝግመት ሃብቲ የመሓድር ከም ዝነበረ ድማ ይፍለጥ። ካብዚ ቀፂሉ ጽልውኡ ናብ ናይ ኢንሹራንስ ትካላት ከስፋሕፍሕ ጀመረ። ዘመሓደሮ መጠን ሃብቲ ድማ ወሰኸ። ኣብ 2010 ዓመተ ምህረት ነቲ ሓደ ካብቶም ዓበይቲ ባንክታት ዓዲ እንግሊዝ ዝኾነ ባርክላይስ ካብ ወጥሩ ከድሕኖ ዝኽእል ውዕል ኣቕረበሉ። እዚ ውዕል እዚ ነቲ ባርክላይስ ግሎባል ኢንቨስተርስ ወይ BGI ዝበሃል ቢዝነስ 20 ሚእታዊት ወይ ናይ 13.5 ቢልዮን ዋንነት ክህልዎ እዩ። ድሒሩ ዘሎ ዓመት ኣብ S&P 500 ዝርዝር ኣተወ። ንከም በዓል ኣፕል፣ ማይክሮሶፍት፣ ተስላ ሓዊስካ ኣብ 50 ዓበይቲ ትካላት ብርኪ ኣትዩ ነቲ ናቱ ሽያጥ ሓፍ ከብሎ ኣይተጸገመን። ኣብ 2015 ዓመተ ምህረት ድማ $4.7 ትሪልዮን ዝግመት ሃብቲ ከም መሓደር ምኽኣሉ እቲ ዝለዓለ ኣሰት ማናጀር ክኸውን ኣኽኢልዎ እዩ። BlackRock ሳብ ሕጂ ኣብ ዝተፈላለዩ ወፍርታት ኢዱ ብምእታው ሪስክ ማናጅመንት ናይ ትካል ካብ ካልኦት ተመሳሳሊ ኣገልግሎት ዝህቡ ትካላት ዝሓሸ ክኸውን ኣኽኢልዎ እዩ። ብፍላይ ኣብ 2023 ናይ ቢትኮይን ETF ክሸይጥ ከም ዝኾነ ምስ ሓበረ ኣብ ታሪኽ እቲ ዝቐልጠፈ ሽያጥ ዝረኸበ ETF ገይርዎ እዩ። ምኽንያት ናይዚ ድማ ኣመሓዳሪ ናይ ትካል ላሪ ፊንክ ንነዊሕ ዓመታት ኣንጻር ቢትኮይን ዝዓለመ መግለጽታት የውፅእ ምስ መንባሩ መርገጺኡ ቀይሩ ናብ ዝውሳነ እዚ ክበጽሕ ኢሉ ዝሓሰበ ሰብ ስለ ዘይነበረ እዩ። እንተኾነ ሰብ ሃብቲ ዝበልዎ ደይኮነስ ዝገበርዎ ክትገብር ስለ ዘለካ ብዙሓት ውልቀ ሰባት ኣብ ልዕሊ BlackRock ዝውንኖ ETF ናይ ቢትኮይን ወፍሪ ክገብሩ ጀመሩ። ኣብ 2024 ናይ 1 ቢልዮን ሽያጥ ረኸበ። ክሳብ ሕጂ እውን ኣብ ዝተፈላለዩ ናይ ክሪፕቶ ዓለም መጽናዕቲ እናገበረ ኣብ መጻኢ ብሰፊሕ ዓብላልነቱ ኣብቲ ኢንዱስትሪ ከርኢ ይምድብ። ብዛዕባ BlackRock ብሕፅር ዝበለ ካብ ተዛረብና እቲ ንዑ ዘመሓድሮ ዘሎ ሓደ ካብቶም መስረቲ ዝኾነ ላሪ ፊንክ ገለ ክንብል። ላውረንስ ፊንክ ብ1952 ኣብ ሎስ አንጀለስ ካሊፎርኒያ ካብ አይሁዳውያን ቤተሰብ ተወሊዱ ኣብኡ ዝዓበየ ቢልዮነር እዩ። ወላዲቱ ናይ እንግሊሽ ፕሮፌሰር ከምኡውን ኣቦኡ ወናን ዱኳን እንዳጫማ ዝነበረ ላሪ ኣብ ሎስ አንጀለስ ካሊፎርኒያ ዩኒቨርሲቲ ባችለር ኦፍ ኣርትስ ብፖለቲካል ሳይንስ ድሕሪ ድማ MBA ኣብ ቢዝነስ ኤንድ ሪል ስቴት ተመሪቑ። ካብ ሰባታት ሒዙ ምስ ከም በዓል ፈርስት ቦስቶን ናይ ኢንቨስትመንት ባንክታት ስርሑ ጀሚሩ ክሳብ ዝሕጂ በፂሑ ዘሎ መምሕዳር ዝዓበየ ትካል ፋይናንስ BlackRock ክበጽሕ ብዙሕ ላዕልን ታሕትን ክሳራን ውድቀትን ዘለዎ ተመክሮ ከም ዝነበሮ ይፍለጥ። ኣብ ሪል ስቴት ምስ ሞርጌጅ ናይ ገዛውቲ ዝተሓዝ ሓላፍነት ተሰኪሙ ስርሑ ዘሳልጥ ጉጅለ ናይ ትካል ፈርስት ቦስተን ተጠርኒፉ ስርሑ ዘካይድ ዝነበረ ላሪ ፊንክ በቲ ሽዑ ዘጋጥሞ ክሳራ ኣብ ልዕሊ እቲ ጉጅለ ብዙሕ ነቐፌታ ወሪድዎ እዩ። ምክንያት ናይዚ ድማ ኣብ ምግማት ናይ መጻኢ ኢንትረስት ሬት ጌጋ ስለ ዝተፈጸመ ስለ ዝኾነ ከዓ 100 ሚልዮን ዝኣክል ክሳራ ስዒቡ። ድሕሪ እዚ ከምቲ ልዕሊ ኢልና ዝተቐስናዮ ነቲ ኣብ ትሕቲ ጽላል ብላክስቶን ግሩፕስ ዝካየድ ዝነበረ BlackRock ኣብ ምምስራት ኣተወ። እቲ ውህሉል ተመክሮውን ኣፍልጡን ዘንጸባርቕ ዓወታት ድማ ተጓናጸፈ። ኣብ 2007 ክሳብ 2008 ዝነበረ ቅልውላው ቁጠባ መንግስቲ ኣሜሪካ ምስ ትካል BlackRock ዝገበሮ ሕቶ ናይ ሓገዛት ውዕል ብልሒ ላሪ ፊንክ ዝተረኣየሉ ነይሩ።
ቁጠባ ኣሜሪካ ኣብ ዝተዳኸመሉ ግዜ ብዙሓት ንኣሽን ዓበይትን ትካላት ክትፍሻ ክኢለን እየን። ሽቕለት ኣልቦነት እውን ተረኣየ። ነዚ ቅልውላው ብዓቢ መጠን ገንዘብ ሓገዛት ክገብር ብመንግስቲ ኣሜሪካ ሕቶ ምስ ቀርበሉ ድማ ነዚ ዕድል ተጠቒሙ ምስ ብዙሓት ሰበስልጣናት ኣሜሪካ ጥቡቕ ርክብ ገበረ። እቲ ብፕሬዚደንት ኦባማ ሓላፊ ምዕቃብ ሃብቲ ኮይኑ ተመዚዙ ዝነበረ ቲም ጌትነር ድማ ካብ ላሪ ፊንክ ሓገዛት ረኸበ። ብላሪ ፊንክ ዝመሓደር ትካል ብላክ ሮክ ሓይሉን ጽልውኡን እናዛየደ መጸ። ኣብ 2016 ዓመተ ምህረት ኣብ ምርጫ ኣሜሪካ ተወዳደር ዝነበረት ሂላሪ ክሊንተን እውን እንተኾነት እንተተዓዊታ ንዕኡ ሓላፊ ምዕቃብ ሃብቲ ክትገብሮ ከም ዝኾነት ተመጻቢዓትሉ ነይራ። ላሪ ፊንክ ኣብዚ ግዜ እዚ ከባቢ 1.2 ቢልዮን ውልቃዊ ሃብቲ ዘለዎ ኮይኑ ኣብ ዝተፈላለዩ ከተማታት ኣሜሪካ መሬት፣ ገዛውቲ፣ ኣፓርትመንት ከም ዝውንን ይንገረሉ። ምስታ ናይ ሃይስኩል መምሃርቱ ዝነበረት ሎሪ ዊደር ካብ 1974 ጀሚሩ ኣብ ሓዳር ዘሎ ላሪ ኣቦ 3 ቆልዑት እዩ። በኽሪ ወዱ እውን ኣብ ተመሳሳሊ ዓውዲ ዘሎ ኮይኑ ኢንሶ ካፒታል ዝበሃል ትካል መስሪቱ ትካሉ ኣብ ምክያድ ይርከብ። እምበኣር ከዘኸበርኩም ተኸታተልቲ ናይዛ ቻነል ንትካል ብላክ ሮክ ከምኡውን መስራቲኡ ላሪ ፊንክ ዝድህስ መደብና ነዚ ይመስል ነይሩ። ነዛ ቪድዮ ዝምልከት ሓሳብ ምዝህልወኩም ወይ እውን ጽልዋ ብላክ ሮክ ኣብ ዝመጽእ ቁጠባ ዓለም ከመይ ይመስል ይኽእል ኣብ ቦታ ኮመንት ክደፉልና። መደብና ትርጉም ዘለዎ ኮይኑ እንተረኺብኩሞ ድማ ላይክ ኣይትረስዑ። ብሩኽ ግና